ክኾነልካ ተኾይኑ ኣሜን በል። ኢየሱስ ጎይታ እዩ። ኣሜን ዶ? ኩሎም እቶም መዛሙራን ድብልዎ መቸስ እቲ ምስጋር እንድዩ። 366 መዓልቲ ክንደይ ተሪፋታ? ሰዓት ድያ ተሪፋታ ንክትሓልፍ? ተጼርካ እግዚኣብሔር ሓንጊርካ እቲ መዝሙር ሓደ ሓደ ግዜ ከነስተንትኖ ድማ ኣለና። ብዙሓት ነዛ ዓመት እዚኣ ዘይረኣይዋ ኣለዉ። ኣብ ዓለምና ኣብ ኩርናዕ ናይ ዓለም ኩሉ ኪዱ፣ ካብ ምድርና ጀሚርካ ኩሉ ዓለም ረእይዎ። ክንደይ ሽግራት፣ ክንደይ እቲ ነገራት ኣብ ምድሪ ዘሎ እቲ ሽግር ዝበሃል ሲ እንታይ እንዳገነ ዓመት ዓመት እናወሰኸ እዩ ዝኸይድ። ንሕና ግን ብመላእኽቲ ተኸሊልና ደቂ ንጉስ ስለ ዝኾንና፣ እግዚኣብሔር ዕለት ዕለት እናጸረ ስጋዕ እዛ መዓልቲ እዚኣ ኣብጺሕና። ኢየሱስ ጎይታ እዩ። ኣታ ተረዶ ኣሜን ይበል። ተጼርካ ኢኻ ኣብዚ በጺሕካ ዘለኻ። እግዚኣብሔር ከሊልካ እዩ። በቃ ዋልታኻ ኮይኑ ኢኻ ኣብዚ በጺሕካ ዘለኻ። ከምዚ ኢልና ኣብ ቤት ኣምላኽ ኣብ ኣጸድ ኣምላኽ ደው ኢልና ክንዝምርን ቃል ኣምላኽ ክንነግርን ካብኡ ፍቓድ እዩ። ኣሜን። ስሙ ብሩኽ ይኹን። ኢየሱስ ጎይታ እዩ። እግዚኣብሔር ምሳና ተዘይነብር ይበል እስራኤል። እግዚኣብሔር ምሳና ተዘይነብርሲ፣ ሰባት ክትንስኡና ከለዉ ሕርቃኖም ኣብ ልዕሌና ክነድድ ከሎ፣ ብህይወት ከለናስ እንታይ ምገበሩና? ምውሓጥና፣ ማያት ድማ መጥሓለና፣ ወሓይዝ ድማ ኣብ ልዕሊ ነብስና ምውሓዝ፣ ዕቡይ ማይ ድማ ብልዕሊ ነብስና ምሓለፈ ነይሩ። እቲ ንምንጫቶ ኣስናኖም ክንከውን ዘይወፈየና እግዚኣብሔር ይባረኽ። ነብስና ከም ዑፍ ከም መፈንጥራ ሃዳናይ ኣምለጠት፣ መፈንጥራ ተበትከ፣ ንሕና ድማ ኣምለጥና። ረድኤትናስ በቲ ሰማይን ምድርን ዝገበረ እግዚኣብሔር እዩ ቃል ኣምላኽ። ኣሜን። ምምንጫት ኣስናኖም ዘይገበረና፣ ንጸላሲ መስሓቅ ዘይገበረና። ኣሜን። ኢየሱስ ጎይታ እዩ። ሃሌሉያ። ጸሎት ክንጽሊ ኢና ብዙሕ። እቲ ቃል ሕጽር ከብሎ እየ ናብቲ ፖይንት ክኸይድ እየ። ኣሜን። ኢየሱስ ጎይታ እዩ። ኣብ ሉቃስ 8 መውፅለይ ፍቕዲ 22 ስጋዕ 25 ዘላ። ናይ ሎሚ ኣርእስትና ንዑናይ ናብቲ ማዕዶ ንሳገር። ኣሜን ኣሜን። ኣታ ኣሜን በሉ። ንዑናይ ናብቲ ማዕዶ ንሳገር። እስኪ ኩላህና ብሓንሳእ ኮይና ንዑናይ ናብቲ ማዕዶ ንሳገር። 2017 ሓሊፍናስ ናብ 2018 እንታይ ንግበር? ንሳገር። ግናኸ በሃሊ መን እዩ? መን እዩ ዝብል ዘሎ? የሱስ። ኣታ የሱስ በሉ። የሱስ እንታይ ይብለኩም ኣሎ መሲልኩም ሎሚ? ንዑናይ ናብቲ ማዕዶ ንሳገር። ኣሜን። ናይ ምስጋር ዓመት ክኾነልና እዩ። ኢየሱስ ጎይታ እዩ። 2018 ኣገልግሎትካ ብንጹር እትፈልጠሉ ዘበን፣ ብሃሰስ ምኻድ ዘይብሉ ዘበን ክገብረልና እዩ እግዚኣብሔር። ጎይታ እንታይ ይብል ኣሎ? ንዑናይ ናብቲ ማዕዶ ንሳገር። ኣሜን። ኢየሱስ ጎይታ እዩ። እስኪ ከነንብባ ኢና እታ ቃል እሞ ሓጻር ቃል እያ። ጎይታ የሱስ ይባረኽ። ምሳይ ኮንኩም ኣንብቡ። ኣብ ሉቃስ 8 ፍቕዲ 22። ሓንቲ መዓልቲ ድማ ኮነ፣ ንሱ ምስ ደቂ መዛሙርቱ ናብ ጃልባ ኣትዩ፣ ንዑናይ ናብቲ ማዕዶ ባሕሪ ንሳገር በሎም። ከዱ እውን። ክኸዱ ከለዉ ኸኣ ደቀሰ። ህቦብላ ንፋስ ኣብ ባሕሪ ወረደ፣ ነታ ጃልባ ኸኣ ማይ መልኣ፣ ፍርሃት እውን ሓዞም። ሽዑ ናብኡ ቀሪቦም፣ መምህር፣ መምህር፣ ጠፋእና ኢሎም ኣተንስእዎ። ንሱ ኸኣ ተንሲኡ ነቲ ንፋስ፣ ነቲ ማዕበልን ማይን ገንሖ እሞ ስቕ በለ፣ ህድኣት እውን ኮነ። ሽዑ ኣበይ ኣሎ፣ ኣበይ ደኣ ኣሎ እምነትኩም በሎም። ፈሪሆም ከኣ፣ እዚ ንንፋስን ማይን ዝእዝዝ እሞ ዝእዘዝዎስ መን ኮን እዩ እናተባህሉ ተደነቑ። ምጽላይ የድልየናን እዩ። ጸሊና ኢና ኦልረዲ። ኣብ መንፈስ ኣምላኽ ኢና ዘለና። ጎይታ የሱስ ይባረኽ። ምእንቲ እቲ ግዜ ክሓጽረለይ። ንዑናይ ናብ ማዕዶ ንሳገር በሎም። ኢየሱስ ጎይታ እዩ። ሎሚ ዓመት 2017 ን2018 እንታይ ንገብር ኣለና? ንሳገር ኣለና። ዘሳግርና ዘሎ ድማ መን እዩ? ኢየሱስ፣ እቲ ንዑናይ ዝብል ዘሎ ጎይታ። ነቲ ብጎንኹም ዘሎ ንዑናይ ይብል ኣሎ እሞ ንሳገር በልዎ። ኢየሱስ ጎይታ እዩ። ኣበሃህላኹም ኣይፈተኽዎን። ሎሚ ምሸት፣ ሙሉእ ምሸት እዩ ከምኡ ክዛረብ፣ ኩሉም ክዛረብ። ተዛረብካዮ እዩ ዝኾነልካ። ኣሜን ዶ? ተዛረብካዮ እዩ ዝኾነልካ። በቃ ኣነስ ክሳገር እየ በልዮ፣ ከምዚ ገይሩ ጣዕ ቢልክ ነቲ ብጎንኽ ዘሎ። ዝሕልሕል ኣይትበል፣ ክሳገር እየ በሎ። ኣሜን ዶ? ተሳገር ኢሉ እዩ። ተሳገር ኢሉ እዩ። እሞ ተሳገር። ኣሜን ዶ? ኢየሱስ ጎይታ እዩ። ኣነ ክሳገር እየ። 2018 ክሳገር እየ። ልክዕ ከምዚኣ ምስ በለ የሱስ እንታይ ገይሩ? ደቂሱ። ኦይ ሃሌሉያ። የሱስ እንታይ ገይሩ? ቃል ኣዚዙ እንታይ ገይሩ? ደቂሱ። በጥ ደቂሱ። ምሳይ ኣለኹም ዶ? ልክዕ እዛ ቃል እዚኣ ምስ በለስ ደቂሱ። ልክዕ ጎይታና የሱስ ክርስቶስ ክድቅስ ከሎሲ ንፋስን ማዕበልን ካብ ሰማይ ወረደ ይብለና። ኣየ ሰይጣን ዓሻ፣ ዝደቀሰ መሲልዎ መዝሙር ዳዊት 21 ረሲዕዋ። ኣምላኽካስ ኣይድቅስን ኣይታኸስን። ሰይጣን ግን እንታይ ገይሩ? ልክዕ ንፋስን ማዕበልን ህቦብላ ንፋስ መፂስ ነታ ጃልባ እንታይ ገበራ? መልኣ ይብለና። ወራ ማቴዎስ 8 እንታይ ይብላ? ኣጎልበባ ይብለና፣ ሸፈና ይብለና። ኢማጅን በዓል ጴጥሮስ ናይ ፊሸር እዮም ነይሮም። ብዛዕባ ናይ ጃልባ ባሕሪ ኩሉ እዮም ዝፈልጡ። ንፋስን ማዕበልን ካብ ሰማይ ውርድ ኢሉሲ ኣጎልቢብዋ። ልክዕ እቲ ማይ ማዕበል ምስ መልኣስ የሱስ ግን እንታይ ኮይኑ ኣሎ? ደቂሱ። ማይ መሊኡ ኣንጀርቢዋ ነቲ ጃልባ እኮ እየ ዝብለኩም። ጎይታና የሱስ ክርስቶስ ጠልቂዩ እኮ እዩ። ክዳውኑ እቲ ጀርፈፍ ዝብል ክዳኑ፣ እቲ ቅዱስ ክዳኑ እኮ እንታይ ኮይኑ? ጠልቂዩ እኮ እዩ ዘሎ። ግናኸ በጥ ኢሉ። ሽዑ ንሳቶም መምህር፣ መምህር፣ ብዛዕባና ግዲ የብልካን ድዩ ኢሎም እንታይ ገበርዎ? ኣተንስእዎ ይብለና። የሱስ ጎይታ እዩ። ኣለኹም ዶ? ህቦብላ ንፋስ መልኣ፣ ነታ ጃልባ ማይ መልኣ ኢለኩም። ሽዑ እንታይ ሓዞም? መጀመርያ ፍርሃት ሓዞም። እዛ ፍርሃት እዚኣ ቅድስቲ ዘይኮነት ፍርሃት እያ። ናይ ኣምላኽ ዘይኮነት ፍርሃት ሓዞም ይብለና። ያዕቆብ ዝከረኩም ዶ? ንደቁ ካብ ላባን ኣምሊጡ ምስ ከደ፣ ነቲ ሩባ ምስ ተሳገረ፣ ኤሳው ሓውኻ 400 ኣግማል ተወጥሑ ጀጋኑ ሒዙ ይመጽእ ኣሎ እሞ ምስ በልዎ ፍርሃት ሓዞ ይብለና። ሽዑ ንኣምላኽ ያዕቆብ ነቲ ኣምላኹ እንታይ ገይሩ? ክጽሊ ምስ ጀመረ፣ ኤሳው ክቐትሎ ክስይፎ ድመጽእ ነበረስ እንታይ ኢሉ? እንዳበኸየ ሓቆፎ ይብለና። ዘፍርህ ነገር ተመጺካ፣ ፈታውኻ ኮይኑ ክሓቁፈካ እዩ። ኣታ ኣሜን በሉ። ኢየሱስ ጎይታ ይርዳእኩም ደሎ? እዚኣቶም ከዓ ፈርሁ ይብለና። እቲ ማይ እታ ጃልባ ምስ መለት፣ ማዕበል ምስ መፀት እንታይ ኮይኖም? ፈሪሆም። መንፈስ ፍርሃት ኣይተዋሃብካን። ኣሜን። ነቲ ጎንኻ ዘሎ ቀስ ኢልካ መንፈስ ፍርሃት ኣይተዋሃብካን። ብፍላይ ድማ 2018 በልዎ። CNN ሰሚዕኻ ምፍራህ የለን። BBC ሰሚዕኻ ምፍራህ የለን። ቃል ኣምላኽ ሰምዕ። እቲ ተሳገር ዝበለካ ጥራሕ ሕዞ። ብዕላማ እዩ ተሳገር ዝብለካ ዘሎ። ብዕላማ እዩ ድማ ኪድ ዝብለካ ዘሎ። ኣሜን። ኣታ የሱስ ጎይታ እዩ። እንታይ ኢሎሞ ሽዑ? ፈርሁ፣ ጠፋና ኢሎሞ። ንሱ ግን ንሳገር ኢልዎ። ጠፋና እንታይ ማለት እዩ? ጠለቕና፣ ኣተና። እሱ ግን ብትልዕሊ እቲ ማይ ተሳገሩ ኢልዎም ከሎስ፣ እሳቶም ግን ክንጠልቕ ኢና ኢሎሞ። በቃ ኖ፣ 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 ኖ። ጠፋና ድበሃል የለን። የሱስ ምሳኻ ከሎ፣ እቲ ተሳገር ዝበለካ ምሳኻ ከሎ፣ ምጥፋእ ድበሃል የለን ኣብ 2018። ኣሜን። ኣታ ዋላ ንዓልየትኩም እኳ እደውጅ ዘለኹ፣ ዋላ ንኣሕዋትኩም ነዝማርኩም እኮ ኢና ነውጅ ዘለና። ኣሜን። ኣብ ባሕሪ ጠፍእ ሓዊ የብልካን፣ ዘመድ የብልካን። ኣታ ኣሜን በል ኤርትራዊ ኾንካ። ኢየሱስ ጎይታ እዩ። ጠፋና ዝበሃል የለን። መን? ተሳገር ዝበለ ምሳይ ስለ ዘሎ፣ ኣብታ ጃልባ ምሳይ ስለ ዘሎ፣ ተሳገር ዝበለ ምሳይ ኣሎ። ኣሜን። ሽዑ ኸዓ ኣተንስእዎ። እንታይ ገይሮሞ? መምህር ግዲ የብልካን ኢሎምሲ እንታይ ገይሮሞ? ኣተንስእዎ። ደጊም ምስ ተሸገርካ ምጽላይ የለን። ኢየሱስ ምትንሳእ መዓስ ዳ ከተመስግን ኢኻ ተተንስኦ? እውይ ኣይተረድኦምን። ኣሜን። ኣተንስዎ ማለት እኮ ክትጽሊ ከለኻ እኮ እግዚኣብሔር ይተስእ፣ ይነቅሕ፣ ክሰምዓካ። ግና ሽግር ክትኣቱ ከለኻ፣ ክትበኪ ከለኻ ጥራይ ኣይኮንካን። እንታይ ደኣ? ከተመስግን እንከላይ ከለኻ ከተተንስኦ ኢኻ። ኣሜን። 2018 ከምኡ ኮነልካ። ኣሜን ዶ? ከተመስግን ከለኻ እልል ክትብለሉ ኢኻ እንከላይ ተተስኦ። ሽግር ክኸውን ከሎ ሕራይ ኣተንስኣዮ፣ ግናኸ እንከላይ ከተመስግን ከለኻ ኣተስኣዮ። ኢየሱስ ጎይታ እዩ። ሻውዓይ፣ ነቲ ንፋስ ማዕበልን እንታይ ገበሮ? ገንሖ። እምበኣር ደይግናሕ ጸላኢ የብልካን። ነቲ ኣብ ጎንኻ ዘሎ ደይግናሕ ደይሰምዕ ጸላኢ የብልካን። መግናሕቲ ናይ የሱስ ዝሰምዕ ጸላኢ እዩ ዘለካ በልዎ። ማዕበላት እንታይ ገይሮሞ? ሰሚዖሞ። የሱስ ድማ ነቲ ንፋስን ማዕበልን ገንሖ። ገንሖ ማለት ቃል እዩ፣ ጸጥ በል ኢልዎ። ንሰይጣን፣ ንኣጋንንቲ፣ ጠንቆልትን ኣስማተኛታትን መተት ዝገብሩ ኩላቶም ድማ ጸጥ በል ክትብሎ ከለኻ ጸጥ ይበል። ኣታ ኣሜን በል። ዋ፣ ኢየሱስ ጎይታ እዩ። ኣክሲደንት ዝዳሎ ካብ ገዛኻ ትብገስ ከለኻ ንዓኻ ኢሉ ጸጥ በል። ጸሊኻ ትወጽእ ከለኻ ጸጥ በል ትብሎ ጸጥ በል። ጸጥ በል ይሰምዕ። ይሰምዖም። ንማዕበልን ንፋስ እንታይ ገበሮ? ገንሖ እሞ ዓብዪ እንታይ ኮነ? እስከ ዓው ኢልኩም ኣታ። ዓቢ ህድኣት ኮነ። ዕረፍቲ ኮይኑ። ንምንታይ? የሱስ ስለ ዝገንሖም። እቲ ገናሒ ምሳይ እዩ ዘሎ ኣብታ መርከብ በልዎ። ኣንታ ኣለዉ ድዮም ምሳይ? 2017 እናሰገርካ ከለኻ ናብ 2018 ስማይል እንተ ጌርካ ኣለዉ ምሸት ስማይል እንዳኾንካ ትሓልፍ። ኣሜን ዶ? እዋ፣ 2017 ኣብ ጸሎት ዶ ስኑፍ ነርካ? ምምስካር ዶ ስኑፍ ነርካ? ድኻም ዶ ነርካ? ኣታ ረስዓዮ። ትሰግር ኢኻ ዘለኻ ሕጂ። ናብ ስጉር፣ ናብ ገሊላ፣ ናብ ከረን ኢኻ ትሰግር ዘለኻ። ድኻም ዘይብሉ ብርትዕ ዘሎ፣ ዘበርትዕ ምሳኻ ስለ ዘሎ። ብሕሉፍ ኣይትሕሰቡ ሕጂ። እዚኣ ተድገብር ነይረ ዝበሃል ኣይሰርሕን እዩ። ንድሕሪት ኣይምለስን እዩ። ሪዋይን ኣይትግበሩ ከም ስቴፕ። ረስዓዮ፣ ንቕድሚት መርሽ ምስ ዘሳግር ጎይታ። ኣሜን። ኢየሱስ ዘይተዋሃበኒ ነገር ዝበልካዮ ተደሪቡ ክመጻካ እዩ። ድጸልኻዮ ወደ ክኹሓካ እዩ ኣብ ኣፍ ደገኻ ኮይኑ። ኣታ ምሳይ ኣለኹም ድም? 2018 ክኹሓካ እዩ ትደልዮ ዘበለ ኩሉ። ኣሜን። ኢየሱስ ጎይታ እዩ። ኣሜን። ሃሌሉያ። ኢየሱስ ጎይታ እዩ። ኣሜን ዶ? ንኺድ። ስቕ በለ ሓደ ድማ ኢልና ኣበይ ደኣ ኣሎ እምነትኩም በሎም። ሓንቲ ሕቶ ሓቲትዎም። ኣየ ጎይታ ይገስጽካ። ኣሜን። ኣቲ ጎይታ ይገስጽኪ። ጎይታ ንዓይ ገስጸኒ። ክጥዕም። ኣበይ ደኣ ኣሎ እምነትኩም? ኣበይ ደኣ ኣሎ እምነትካ? ክትሳገር እንተኾንካ ብምንታይ ኢኻ ትሳገር? ብእምነት። ኣሜን ዶ? ክትቅበል ተኾንካ ብምንታይ ኢኻ ትቕበል? ብእምነት። ክትወርስ ተኾንካ ብምንታይ ኢኻ ትወርስ? ብእምነት። ኣታ ብእምነት በሉ። ብእምነት። ኩል ብምንታይ ዝውረስ? ብእምነት። ድኸብደካ ነገር ኣሎ? እቲ ጾር ክለዓል ትደሊ ብምንታይ ዝለዓል? ብእምነት። ኣሜን ኣሜን። ቀለልካ ዶ ትደሊ? እወ ትደሊ። ብምንታይ ይግበሩ? ብእምነት። ሕጂ ተሰማሚዕና፣ ፈትየኩም ኣለኹ። 2018 ጽብቕቲ እያ ክትከውን እረኣየኒ ኣሎ። ኢየሱስ ጎይታ እዩ። ኣሜን። ብእምነት ኣማን ይኹን። ኣሜን ዶ? ኢየሱስ ጎይታ እዩ። እምነት ግን ካብ ምንታይ ይመጽእ? እንታይ ኢልና? ካብ ምስማዕ። ምስማዕ ከ እንታይ? ቃል ክርስቶስ። ኣሜን። ሞር ቃል ዝሰማዕካዮ፣ ሞር ምዘንበብካዮ፣ እምነትካ እናወሰኸ። እዚ ተመራሚርካ ብትምህርቲ ዝምርመር ነገር ኣይኮን። እዚ ሰማያዊ ነገር እዩ። በቃ ክርዳእና ዘይክእል እዩ። ሞር ምስ ተንብብሲ እንታይ ትኸውን? እምነት ህልወካ። ሞር ምስ ሓደ ሰብ ብዙሕ ግዜ ምስ ተጥፍእ ንዑ መሲልካ ትወፅእ። ነግራም ሰበይቲ ተጠቂዕክያ ነግራም ኮንክ ትወፂ። ሪኹም ዶ? ለዋህ ለጋስ ወሃቢት ሰበይቲ ጎረቤትካ ተኮይና ምስኣ ግዜ ትሕልፍከ ከይተፈለጥካ እቲ ናታ ባህርስ ይሓልፍ ናባኻ። መንፈሳዊ ድማ the same logic እዩ ዝጥቀም። The more ኣብ ቃል ኣምላኽ ዘጥፋእናዮ the more ኣመንቲ ኮይና ንወፅእ። The more ምስ ጸለይቲ ሰባት ተጸጋዕናዮ እንታይ ኮይና ንኸውን? ጸለይቲ ንኸውን። ባራኺ ተኾንካ ባራኺ ትኸውን። ምስ ባራኺ ዝወዓልካዮ። ኢየሱስ ጎይታ እዩ። ኣለኹም ዶ ምሳይ? ኢየሱስ ጎይታ እዩ። ኣበይ ደኣ ኣለኹም እምነትኩም ኢልዎም። በቃ እዚኣ ትስገር ብምንታይ ኢልዋ? እዛ ባሕሪ እዚኣ ብምንታይ ትስገር? ብእምነት እያ ኢልዋ። ኢየሱስ ጎይታ እዩ። ምስ ተሳገሩ ኸ እንታይ ኮነ? ሕጂ እቲ ቀንዲ ዘሎ መፅዩ። ሕጂ ተሳገሩ ኢልዎም። ምስኦም ድማ ኣሎ። ተሳጊሮም ናበይ ይብለና? ገርጊሶን ዝበሃል ስፍራ ኣብ ስግር ማዕዶ ገሊላ ይብለና። ናብቲ ኸረንሲ እንታይ ኮይኖም? ተሳጊሮም። ሕጂ ልክዕ ምስ ተሳገሩስ እንታይ ከም ዝረኽቡ? ሓደ እንታይ ረኽቡ? ኣጋንንቲ ዝሓደሮ ሰብኣይ ተጓነፎም። ኣለኹም ዶ ምሳይ? ተሳጊሮም እንዲዮም። 2017 ኣለኻ። 2018 ክትሳገር ከለኻ ሓደ ክልተ ኣጋንንቲ ዝሓዝዎም ዘይኮነ ለጌዎን 6000 ዝሓዝዎም ኣጋንንቲ ኢኻ ክትረክብ። ኣታ ኣሜን በል። እወ ሓቂ ኸ ኣሜን እወ። ኢየሱስ ጎይታ እዩ። ተረዲእዋ እኳ። ሓደ ክልተ ኣጋንንቲ ዘይኮኑ ሲ 6000 ዝሓዞ ሰብ ክትረክብ ኢኻ። መን ግን ኣሎ ምሳኻ? ዝንበርከኹ ቅድሚኡ። መን ዲኻ ሒዝካ ትኸድ? ዋልታ ደጀን የሱስ ወዲ ኣምላኽ ሒዝካ እንዲኻ ትኸይድ ዘለኻ። ይንብርከኹ። ኣሜን። ኣሽሓት ኣጋንንቲ ዘለዎም ኣጋጠሞም። ሄይ፣ እንታይ ይብለና? ኣብ ማቴዎስ ኣይትረኣይዎ ድሓን 5:10 ክነግረኩም እየ። ካብዛ ሃገር ዶ ከተውፃና መፂኻ ኢሎሞ። እቶም ኣጋንንቲ እንታይ ኢሎሞ? ሃገር ድሓዙ እዮም ነይሮም። ወለ ኣቲ ኣባኽሲ ሃገር ካብ ሃገር ዘልቅቕ ቅብኣት ኣሎ ማለት እኮ እዩ። ኢማጂን ግበሩ፣ ሃገር ዝሓዘ መንፈሲ ብዘይ ግዜ ዶ ከተውፃና መፂኻ ኢሎሞ፣ ወይ ናብ ጥልቂ ዶ ክትእትወና መፂኻ ኢሎሞ። ኣብ ሉቃስ፣ ኣብ ማርቆስ ተሪኢኹሞ፣ ኣብዚኣ ማቴዎስ ማታ ይብሎ፣ ካብዛ ሃገር ዶ ከተውፃና መፂኻ ኢሎሞ። ካብ ሃገር ዝወፅእ መንፈስ ኣሎ። ኣብቲ ዝግርሲ ሃገር ዝሓዘ መንፈስ እዩ ዘሎ ማለት እዩ። ምስዚኦም ኢኻ ክትጋጠም ትሰግር ዘለኻ። ኣሜን በል። እወ፣ የሱስ ጎይታ እዩ። ምስዚኦም ክትጋጠም ኢኻ ትሰግር ዘለኻ። ካልኣይ፣ ነዊሕ ዘመን ክዳን ዘይተኸድነ ሰብ። ሰባት ክዳን ክትከድን፣ ክዳን ጽድቂ ክትከድን ኢኻ ትሰግር ዘለኻ። ምሳይ ኣለኹም ዶ? ነዊሕ ዘበን ክዳን ዘይተኸድነ። ኣብቲ ማዕረ ምስ ሰገሩሲ መን ረኺቦም? ነዊሕ ዘበን ክዳን ዘይተኸድነ ሰብ፣ ጥራይ ነብሱ ዝኸይድ ሰብ። ነዚስ እንታይ ክትገብርሉ ኢኻ ትሰግር ዘለኻ ምስ ጎይታ? ክትከድኖ። የሱስ ጎይታ እዩ። እቲ ምስጋርካ ስቕ ኢልካ ኣይኮነን። ሳልሳይ፣ ኣብ መቓብር እምበር ኣብ ቤት ዘይነብር። ሆምለስ ጥራይ ዘይኮነሲ፣ እቲ ዝነብሮ ስፍራ ሳብ ምንታይ መሲልኩም? ኣብ መቓብር በቃ። ሰላም ዝሰኣነ፣ ምስ ህዝቢ ክሕወስ ዘይክእል፣ ኣብ ምንታይ ዝነብር? ኣብ መቓብር። ግደፍዎ፣ ደለይቲ ክትሓድር ኣብ መቓብር ሲ ብቐትሪ ክትሓልፍ፣ ብንግሆ ክንሓልፍ ከለና ብዓድና መቓብር ከመይ ንፈርህ? ነዚኦም ሰባት እዚ፣ ነዚ ሰብ እዚ እንታይ ክትገብር? ካብ መቓብር ኣውፂኻስ ቤት ዘለዎ ክትገብር ኢኻ ትሳገር ዘለኻ። ምሳይ ኣለኹም? ኢየሱስ ጎይታ እዩ። ደሓርከ ብሰንሰለት መቑሕን ተኣሲሩ ይሕሎ ነበረ ይብለና። እሱር ሰብ፣ ብመቑሕን ገመድን ዝተኣስረ ሰብ ክትፈትሕ ኢኻ ትሳገር ዘለኻ። ኣንታ ኣሜን በሉ። ይርዳእኩም ደሎ እዩ። ህዝብና እኮ ተኣሲሩ እዩ ዘሎ። ብመቑሕ ተኣሲሩ ኣሎ። ግን ንስኻ ትሳገር ዘለኻ ማእሰርቶም ክትፈትሕ ኢኻ ትሳገር ዘለኻ። ኢየሱስ ጎይታ እዩ። ኢየሱስ ጎይታ እዩ። ነዊሕ ዘበን። ሓሙሻይ፣ እቲ መንፈስ ድማ ኣብ በረኻ እንታይ ይገብሮ ነበረ? ሃለው የብሎ ነበረ። በቃ እንታይ ማለት እዩ? እንፈቱ ጠፊኡ ሲ ኣበይ ከም ዘሎ ስለ ዘይፈልጥ እንታይ ይገብሮ እቲ መንፈስ? ኣብ ድላይ ኣብቲ በረኻ ሲ ሃለው የብሎ። እምበኣር ጥፍኣት ክትደሊ። ምሳይ ኣለኹም ዲኹም? ሃለው ዝብሉ ዘለዉ ሰባት ከተናዲ ኢኻ ትሳገር ዘለኻ። ኣሜን በሉ። ኣሜን በሉ። እወ፣ ሰባት ክትደሊ ኢኻ ትሳገር ዘለኻ። ስቕ ኢልካ ኣይኮነን ኣብቲ ጃልባኻ፣ ኣብቲ ጃልብኡ ኣወጢሒካ ዘሎ እቲ ኣስጋሪ ብመደብን ብዕላማን እዩ ዘሳግረካ ዘሎ። ሃለው ንዝብሉ ዝጠፍኡ መንእሰያት ዓበይትን ልቦም ንዝጠፍኦም ንዖም እንታይ ክትገብር? ክትመልሶም እግዚኣብሄር የሳግረካ ኣሎ። 2018 ኢየሱስ ጎይታ እዩ። ምስ ተሳገሩ ዝኾነ ድማ ክንርኢ ኢና ሕጂ። ጎይታ ዝገበሮ ኢኻ ክትገብር ዘለካ። በቃ ኣምላኽካ ዝገበሮ። ኢየሱስ ጎይታ እዩ። ኣሜን። ኣጋንንቲ ዝወፀሉ ሰብኣይ ክዳኑ ተኸዲኑ ረኸብዎ። እቶም ሰብ ዓዲ ምስ መፁ ሲ ሓሽማታቶም ኣብኡ ጥሒለን እንድየን ንዕኦም እንታይ ኮይኑ እዩ ክብሉ ምስ መፁስ፣ ኣጋንንቲ ወፂኦም ሲ ረኸብዎ። ረዩ ጎይታ ክሳገር ከሎ ሲ ብምንታይ ተሳጊሩ? ንዑናይ ንሳገር ክብሎም ከሎስ ብፕላን እዩ ተሳጊሩ። ኢየሱስ ጎይታ እዩ። ድሓር ናብ ልቡ ድማ ተመሊሱ። እቲ ልቡ ጠፊኡ ሃለው ዝብል ነበረ ሰብ ሲ ናብ ልቡ ተመሊሱ። ልቢ ሰባት ክትመልስ እግዚኣብሄር ሎሚ ነዛ ዓመት እዚኣ የሳግረካ ኣሎ። ልቢ ሰባት ክትመልስ እግዚኣብሄር ሎሚ የሳግረክ ኣሎ። ኢየሱስ ጎይታ እዩ። ድሓርከ ሳልሳይ ኣብ እግሪ ኢየሱስ ተቐሚጡ ረኸብዎ። ሰባት ካብ ዓለም መንዚዕኻ ኣምፂኻስ ኣብ እግሪ ኢየሱስ እንታይ ክትገብሮም? ከተቐምጦም ኢኻ ትሳገር ዘለኻ። ኣሜን በሉ። ኣብ እግሪ ኢየሱስ እንታይ ክትገብሮም? ከተቐምጦም። ዕረፍቲ እዩ ዘሎ እያ። ሰላም ኣብኡ እዩ ዘሎ። ኣብ እግሩ እዩ ዘሎ ሰላም። እንታይ ክትገብር እምበኣር? ሰባት ኣምፂኻ መዕረፊ ምዃኑ ክትሕብር ኣብ እግሩ ከተቐምጥ ኢኻ እግዚኣብሄር ዘሳግረካ ዘሎ እዚ ዓመት እዚ። ስቕ ኢልካ ኣይኮነን ከምቶም ዓለማውያን ኣብ ካልእ ዘለዉ ገንዘብ ኣኪብካ ናብራኻ ክትፀብቕ ኣይኮንካን ትሳገር ዘለኻ። መንፈሳዊ ትርጉም ምስጋርካ ንሰባት ናብ ዕረፍቲ ክትእቱ ናብ ክርስቶስ። ኣሜን። እዚ እቲ ፐርፐስ ምስጋርና። ብህይወት ደው ኢልካ ዘለኻ፣ እዛ ዓመት እዚኣ ትሓልፋ ዘለኻ፣ መንፈሳዊ ፐርፐስ እዚ እዩ ኣሕዋተይ። ኣብ እግሪ የሱስ ተቐሚጡ ዓሪፉ ረኸብዎ። ክዳን ዘይነበሮ ኣብ መቓብር ዝሓድር ነበረ ሰብሲ ናብ ልቡ ናብ ኣእምሮኡ ተመሊሱ ኣብ ትሕቲ ጎይትኡ ኣብቲ መዕረፊ ዝኾነ የሱስ እንታይ ኮይኑ ኮፍ ኢሉ ረኸብዎ። ወይ ክጥዕም ወይ ብዙሓት እንተንዕርፍ 2018 ኣሕዋተይ፣ እዛ ኣብ ውሽጥና ዘሎ ተረዲእናሲ ተሳጊርና ንብዙሓት እንተንዕርፍ፣ ንብዙሓት እንተንዕርቕ። ኣብ ዓድና እኳ ንሕና እኳ ሓደ ሰብ ኣብዚኣ ዘሎ እኳ ኣብ ዓድናስ ክንደይ ሰብ ክትዕርፍ ትኽእል ኢኻ? ክንደይ ሰብ ክዳን ስኢኖም ኣለዉ። ግደፉ ናብ ካልእ ዓሌት፣ ነቶም ናህና ቀረባና እኳ ልብሲ ጽድቂ ከነልብሶም እግዚኣብሄር ጸዊዕና ኣሎ። ስቕ ኢለ ኣይኮንኩን ደሳግር ዘለኹ በልዎ ነቲ ጎንኹም ዘሎ። ኣምላኽ በልዎ። እስኪ ዓው ኢልኩም ኣምላኽ በልዎ። ብዕላማ የሳግረኒ ኣሎ። ኣሜን። ኣነ ድማ ኣብዚ ምድሪ ዘለኹ ዕላማ ናይ ክርስቶስ ንምፍጻም እየ። ኣብ ክንድኡ ኮይነ ንሰባት ክዕርፍ ንዑ እየ ተጸዊዐ። እምበኣር ስቕ ኢለ ኣይኮንኩን ድሳገር ዘለኹ። ኣንታ ኣውጅ፣ ከምኡ እዩ ዝኾነልኩም። በቃ ከምኡ እንተ ኣዊጅካ ከምኣ ትኾነልካ። ነዛ ድብላ ዘለኹ እንታይ ድብለና ዘሎ ትብል ተኾንካ ልብኻ ከምኣ ኸኣ ትኾነልካ። ርኢኹ ቃል እግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እዩ ይብሎ ኣለኹ ኢሉ። ይብሎ ኣለኹ ክብል ከሎ ስቕ ኢሉ ኣብ ልቡ ድልዎ ዳዊት። ኖ፣ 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 ከይትደናገሩ። ኣውፅእዎ። እግዚኣብሔር ጸግዐይን ዕርደይን ይብሎ ኣለኹ። ኣሜን። እዛ 2018 ብዓወት ኣብ በረኽቲ ክድይብ እየ ተልካ፣ ኣብ በረኽቲ የደይበካ እግዚኣብሔር። ኣሜን። ፍቓድካ ጥራይ ሃቦ፣ ተዛረብ፣ ኣውጅ፣ እግዚኣብሔር እቲ ስርሑ እሱ ይሰርሖ። እንታይ ዶ ገይሮም ኣብታ መርከብ እዞም ኣሕዋት? ተሳገሩ ኢልዎም፣ ደቂሱ። እቲ ምስጋር ናቱ ጉዳይ ነይሩ፣ ማዕበላት ጸጥ ምባል ናቱ ነይሩ፣ ነቲ ኣጋንንቲ ዝሓዞ ናይ ምውጻእ ናቱ ስራሕ ነይሩ። እስኪ ኣብቲ ኣዋዲ ግበርዋስ፣ እሳቶም ብጀካ ምስጋር እንታይ ገይሮም? እንታይ ክንምላእ ኣላ ደሊና? ሓጊዞም ድዮም? 6,000 ኣጋንንቲ ነበርዎ ሰብኣይሲ፣ 500 ኣጋንንቲ ጴጥሮስ ኣውፂኦ ይብለና ድዩ እዚ? ኣይብለናን እዩ። ሓንቲ ትሕግዝኒ ኢኻ። ባዕሉ እዩ ዝገብሮ። እስኻ ፍቓደኛ ኾንካ ጥራይ ተሳገር። ኣሜን። 2018፣ ኪዳ ጥራይ ተሳገራ። ክዓየ ኢልካ ኺድ፣ እግዚኣብሔር ክዓይ ምሳኻ ኮይኑ። ኢየሱስ ጎይታ እዩ። ኣብ ብሉይ እውን ተሪእና ኣሕዋት። ኣብ ኣላህ እንዳተዓዳ ሓንዴ፣ ናብ ጸሎት ክንኣቲ ኢና። ኢየሱስ ጎይታ እዩ። ኣብ ኢያሱ 3 ቃል እግዚኣብሔር ክዛረብ ከሎ ከምዚ ኢሉ፣ "እዛ መንገዲ እዚኣ ቅድሚ ሕጂ ከይድኩማ ኣይትፈልጡን ኢኹም እሞ።" ኣስተባህሉ ናብቲ ቃል። "እዛ መንገዲ እዚኣ ቅድሚ ሕጂ ከይድኩማ ኣይትፈልጡን ኢኹም እሞ።" 2018 ዝረኣየ ሰብ ኣሎ ሕጂ? ምሳይ ኣሎ። ዋላ ሓደ እንታይ ከም ዘሎ ሲ ምንም ኣይንፈልጥ ኢና። እንታይ ሒዛ ትመጽእ ኣላ? ተሓዚኣ ግን ንፈልጥ ኢና። መን ሒዝዋ ኣሎ? የሱስ ወዲ ኣምላኽ። ሪኹም እተሳገሩ ዝብለና ዘሎ ሲ 2018 ዘይኮነ ሲ ኣብ ቅድሚት ዘሎ ንኢንተርኔት ኩሉ እንታይ ይገብር ኣሎ? ይርእዮ ኣሎ። ምዛ ኣምላኽ ኢኻ ተጸጊዕካ፣ ኣብ መርከብ ምስኡ ኢኻ ዘለኻ። ስለዚ እንታይ ኢሎሞም? "እዛ መንገዲ እዚኣ ቅድሚ ሕጂ ከይድኩም ኣይትፈልጡን ኢኹም እሞ ነቲ ታቦት ጎይታ ሰራዊት እግዚኣብሔር ስዒብኩም" እንታይ ግበሩ ኢልዎም? ነቲ ሩባ ጆርዳን እንታይ ግበርዎ? ስገርዎ። ሃሌሉያ። ታቦት ኣምላኽ፣ ካህናት ታቦት ኣምላኽ ተሸኪሞም ኣብቲ ሩባ ደው ምስ በሉ ይብለና። እቲ ውሕጅ ስኒ ኣብ ዓፂር ግዜ ይመልእ እዩ ነይሩ። እንታይ ይብለና? ኩምራ ኮይኑ እንታይ ገበረ? ደው በለ። ንሶም ድማ ኩሉ ህዝቢ እስራኤል ብሚልዮናት ዝቑጸር ከብቱን ኣእዱጉን ኣግማሉን ሒዙ ክሳገር ከሎስ፣ ጠጠው ኢሉ ኣብቲ መንደቕ ኮይኑ። እሳቶም እንታይ ይገብሩ ነይሮም? መን ድዩ ቅድሚት ዘሎ? ታቦት ኣምላኽ። የሱስ ወዲ ኣምላኽ ቅድሜኻ ኮይኑ፣ እዚ ደይኮነ ኩሉ እዩ ጠጠው ድብል። ኣንታ ኣሜን በልዎ። ኢየሱስ ጎይታ እዩ። ንምንታይ ይሳገሩ ነይሮም በሉኒ? ርስቲ ክወርሱ፣ መዓርን ጸባን እትውሕዝ ምድሪ እንታይ ክገብርዋ? ክመቓቐልዋ። ያሪኮ ሞ ነይሩ ድዩ? ክፈርስ። ነገስታት ነይሮም ኣብኡ፣ ኩሎም እንታይ ክኾኑ? ክቕርደዱ። ታቦት ኣምላኽ መሪሕዎም ስለ ዝኸደ፣ ንዕኡ ስለ ተኸተሉ፣ ኩሉ ነገር ኣብቲ ቅድሚኦም ዝጸንሐ ርስቲ ኩሉ እንታይ ገይሮሞ? ወሪሶሞ። ኢየሱስ ጎይታ እዩ። ርስቱ ጥራይ ኣይኮነን። ዮናታን ዝበሃል ትፈልጦ ዶ ወዲ ሳኦል? ኣብ ቀዳማይ ሳሙኤል 14:6 እንድሕር ደኣ ከይድኩም ርኢኹሞ፣ ቃል እግዚኣብሔር ከምዚ ይብለና፣ ምስ ፍልስጤማውያን ክዋግኡሲ ኣብ ማዕዶ ስግር ነይሮም። ዮናታን ግን ምስ ሓደ ተሸካሚ ናቱ መንእሰይ ነይሩ። "ኣንታ ሓወይ" ኢልዎ ነቲ ቆልዓ፣ "ንኺድ ናብ ማዕዶ እንታይ ንግበር? ንሳገር" ኢልዎ። እግዚኣብሔር ሲ እንተ ብብዙሕ እንተ ብሒደት ምድሓን ይከኣል እዩ ኢልዎ። በቃ ኣሜን ደታ። እንተ ተሳጊርካ ሲ ዓወት ኣሎ ኢልዎ። በቃ ድበልካዮ ምሳኻ ኣለኹ ንዓና ኢሎም ሲ ተሳገሩ ይብለና። ኣብቲ ደንበ ጸላእቶም እንታይ ኮይኑ? ምሽባር፣ ናዕቢ ኮይኑ፣ ወኻዕታ ኮይኑ። ክንደይ ሰብ እዮም ግን ተሳጊሮም? ክልተ። ኣብታ ምድሪ ኸኣ እንታይ ነይሩ? መዓርሲ ከም ውሕጅ እንታይ ይገብር ነበረ? ይውሕዝ ነበረ። ኣሜን። ኣሜን ዶ? መንፈሳዊ መዓር ኣብ ቅድሜኻ ተዳልዩልካ ኣሎ። ኢየሱስ ጎይታ እዩ። መንፈሳዊ መዓር እንታይ ገይርልካ ኣሎ? ተዳልዩልካ ኣሎ። ኢየሱስ ጎይታ እዩ። ንጸላእትኻ ኣይትፍርሃዮም። እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ እየ ዝፈርህ? እግዚኣብሔር ሓይሊ ህይወተይ እዩ፣ ካብ መን ከ እየ ዝስንብድ? ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ፣ ወደረኛታተይን ጸላእተይን ባዕላቶም ተዛብዑ እሞ ወደቑ። ክቃወመኒ ኢሉ ሰራዊት እኳ እንተዝሰፍር ልበይ ኣይፈርህን እዩ። ኲናት እውን እንተዝለዓለንስ እምነት ኣሎኒ። ብእምነት ነዚ 2018 ንሳገሮ ኣሕዋተይ። ሃሌሉያ። ንተስእ ክንጽሊ ኢና። ኢየሱስ ጎይታ እዩ። ሃሌሉያ። ሓንቲ ቃል ከንብብ እየ መዕጸዊ፣ ሽዑ ክንጽሊ ኢና። ኩልኹም እዛ ቃል እዚኣ መጽሓፍ ቅዱስኩም ገንጺልኩም ክፈቱለይ። ፓስተር እውን ተናኺፍዋ ነይሩ እዩ። ኣብ ዘዳግም 9 ኩላህና ክነውጽእ ኢና፣ ኩላህና ነውጽኣዮ። ኣሜን። ሃሌሉያ። ዘዳግም 9። ዎ እስራኤል ስማዕ ኢሉ ይጅምር። ሎሚ እንተትኸውን ዎ ህዝቢ ኣምላኽ እንታይ ይብለኩም ኣሎ? ስማዕ ይብለና ኣሎ መንፈስ ኣምላኽ። ኣሜን። ዎ እስራኤል ስማዕ። ኣሜን። ዎ እስራኤል ስማዕ፣ ሎሚ ንስኻ ንዮርዳኖስ ክትሳገሮ ኢኻ። ኣሜን። 2017 ክትሳገራ ኢኻ ይብለና ኣሎ። ኣሜን። ክትሳገር ኢኻ እሞ ካባኻ ዝዓብዩ ዝሕይሉን ህዝብታት ክሳዕ ሰማይ ዝበጽሑ እተዓርደ ዓበይቲ ከተማታት ዓበይትን ነዊሕን ህዝቢ ደቂ ዓናቅ ንስኻ እትፈልጦም፣ ብዛዕባኦም ድማ ኣብ ቅድሚ ደቂ ዓናቅ መን ደው ክብል ይኽእል ክበሃል ዝሰማዕካ ክትወርሶም ክትኣቱ ኢኻ። ኣሜን። እግዚኣብሔር ኣምላኽ ንሱ ከም ዝባላዕ ሓዊ ቀቅድሜኻ ከም ዝሓልፍ ከኣ ሎሚ ፍለጥ። ንሱ ከጥፍኦም እዩ፣ ንሱ ኸኣ ኣብ ቅድሜኻ ከዋርዶም እዩ። ከምቲ እግዚኣብሔር እተዛረበካ ከተውጽኦም ቀልጢፍካ ድማ ከተጽንቶም ኢኻ። በቃ ኢየሱስ ጎይታ እዩ። ዎ እስራኤል ስማዕ ከም ዝበለ ሎሚ ንማሕበር ኣምላኽ ድማ ኣቲ ማሕበር ኣምላኽ ስምዒ፣ ህዝቢ ኣምላኽ ስምዑ ይብል ኣሎ። ኣሜን። ደቂ ዓናቅ ሓየልትን ነዋሕትን ምዃኖም ትፈልጥ ኢኻ፣ ግናኸ እግዚኣብሔር ከም ዝባላዕ ሓዊ ኮይኑ ቀቅድሜኻ ክሓልፍ እዩ እሞ እንታይ ክገብሮም እዩ? ከጥፍኦም እዩ። ንስኻ ድማ ርስትኻ ክትወርስ ኢኻ። ተሳገረ እዩ ዝወርስ እስኪ በል። ተሳገረ እዩ ዝወርስ። ሃሌሉያ። እስኪ ኩላህና ኣእዳውና ክነልዕል ኢና።